እንታይ ኣሎ ቀዳማይ ምዝላቅ ወይ ምኹላፍ ዝበሃል ኣሎ እዚ ጾታዊ ርክብ እንዳተፈጸመ ከሎስ ነቲ ወዲ ኾሊፍካ ነቲ ዘርኢ ወዲ ተባዕታይ ንኸይፈስስ ማለት ኣብኡ ከይፍኣተል ኮለንስቴት ከይፈስስ ምኽልካል ማለት እዩ እዚኣ ብዙሕ ኣድማዕነታ ብዙሕ ኣይኮነን ብዙሕ ሰቡን ኣይጥቀመላን እዩ ስለዚ ተወገድናያ ሓሸት እያ ዳያፍራም ዝበሃል ከዓ ኣሎ እዚ ዳያፍራም ሕጂ እኳ ሰብ ኣይጥቀመሉን እዩ ግን እንታይ እዩ እቲ ዳያፍራም ኣብቲ ማህፀን በዓላት ጓል ኣንስተይቲ እያ ተእትዎ እዚኣ ከዓ ሓንቲ ሳይዝ እያ ትስራሕ ስለዚ ንገሊአን ክትገፍሐን ትኽእል ንገሊአን ክትፀበን ትኽእል ብዙሕ ኢፌክቲቭ ኣይኮነትን ካብ ብዙሕ ኣድማዒት ኣይኮነትን እንድሕር ዳ ናትካ ዓቐን ደሊኻ ክትስርሖ ትኽእል ኢኻ እንተኾነ ግን እቲ ኣድማዕነቱ ኣብቲ ምክልኻል ጥንሲ ርኢኻ ክሳዕ ክንድኡ ምዃን ብዙሕ ኣየድልን ኣብ ምጥቃም እውን ተመራፂ እዩ ኣይብልኒ እታ ሳልሰይቲ ከዓ ካላንደር እያ ካላንደር እንታይ እያ መዓስ ፔሬድ ክንመፅእ ብካላንደር ምሕላው ማለት እዩ መዓስ ፔሬድ ዝመፅእ መዓስ እንቃቑሖ ዝወፅእ ወይ ከዓ መዓስ ኦቪሌሽን ዘጋጥም ብምቁፅፃር ኣብኡ ኣብቲ እንቃቑሖ ዘይትወፅኣሉ እዋናት ጾታዊ ርክብ ብምፍፃም ክትከላኸል ትኽእል ኢኻ ጥንሲ እዚ መገዲ ግን ካብቲ ዝምረፅ መገዲ ኣይኮነን ምክንያቱ ብፍላይ ተን ደቂ ኣንስትዮ እንድሕር ዳ ናተን ፔሬድ ሬጉላር ተዘይኮይኑ ወይ ከዓ ኣብ ልክዕ ወርሒ ዘይመፅእ እንድሕር ዳ ኮይኑ ፋሕፋሕ ዝበለ እንድሕር ዳ ኮይኑ መዓስ እንቃቑሖ ትወፅኣላ ወይ ከዓ መዓስ ኦቪሌሽን የጋጥም ኣሎ ክፍለጥ ስለዘይክእል ብቐሊሉ ክጠንሳ ይኽእላ እየን ስለዚ እታ ካላንደር ሜተድ ክትጥቀማላን ዝደልያ ክትጥቀማላ ክእላ እየን ግን እቲ ናታ ኣድማዕነት ኣዝዩ ትሑት እዩ ካላንደር ሜተድ ግን ኣበይ ክትጥቀመሉ ትኽእል ኢኻ ክጠንሳ ንዝደልያ ደቂ ኣንስትዮ መዓስ እንቃቑሖ ትወፅእ ሞኒተር ክገብርኦ ይኽእላ እየን ወይ ከዓ ቡጌረን ክሪኦ ይኽእላ እየን ሶዛታ እንቃቑሖ ኣብ ትወፅኣሉ እዋናት ርአን ጾታዊ ርክብ ብምፍፃም ቆልዓ ክወልዳ ይኽእላ እታ ናይ መጨረሻ ዲስካስ ንገብራ ኮንደም ናይ ብጣዕሚ ኮመን እዩ ብጣዕሚ ብዙሕ ሰብ ዝጥቀመሉ ኮንዶም ናይ ደቂ ኣንስትዮ ኣሎ ናይ ደቂ ተባዕትዮ ኣሎ ናይ ደቂ ኣንስትዮ ብዙሕ ሰብ ኣይጥቀመሉን ግን ናይ ደቂ ተባዕትዮ ብዙሕ ኢና ንጥቀመሉ ንሱት ናይ ደቂ ተባዕትዮ ኮንዶም ንጥንሲ ክከላኸል ይኽእል ኣብ ርእሲኡ ከዓ ብፆታዊ ርክብ ዝመሓላለፍ ሕማማት ክከላኸለልና ይኽእል እዩ እንተደሊና ነቲ ኮንዶም ምስቲ ካልእ መከላኸሊ ጥንሲ ንጥቀመሎም ዘለና ደሪብና ክንጥቀመሉ ንኽእል ኢና ኣዩዲ እንተሊና ወይ ኢምፕላንት እንተሊና ከኒና ወይ ፓች ወይ ሪንግ እንድሕር ንጥቀም ኣለና ኮይና ኣብ ርእሲኡ ኮንዶም ክንጥቀም ንኽእል ኢና ምክንያቱ ካብ ብፆታዊ ርክብ ዝመሓላለፍ ሕማማት ክከላኸለልና ስለዝኽእል ኣብታይ ዝበሃል ኣብቲ ናይ ኮንዶም ሕማቕ ነገር ተመፂና ግን እቲ ኮንዶም ናቱ ኣድማዕነት ትሕት ዝበለ እዩ ምስ በዓል ከኒና ወይ እውን ምስ በዓል ኣዩዲ ክወዳደር ከሎ ምክንያቱ ኢዝሊ ክቕደድ ስለዝኽእል ብቐሊሉ ክቕደድ ይኽእል ወይ ጥቡቄታ እንድሕር ዳ ዘይተጠቒምካሉ እንድሕር ዳ ዘየእቲኻዮ ከዓ ከምኡ ጥንሲ ከጋጥም ስለዝኽእል ማለት እዩ እዚኦም ናይ መጨረሻ ዲስካስ ትገበርናሎም ተዘራረብናሎም እቲ ናቶም ኢፌክቲቭነስ ኣዝዩ ትሑት እዩ እንደገና መዓልታዊኻ ኣብ ነፍሲ ወከፍ ጾታዊ ርክብካ ክንጥቀመሎም ኣለና ክንርስዖም የብልናን ስለዚ ብዙሕ ስራሕ ኣለዎ ብሓፈሻ ሳመራይዝ ክንገብሮ ሕጂ እዞም ቀዳሞት ሓደ ካብ 100 ደቂ ኣንስትዮ ክጠንሳ ክእላ እዚ ካልኣይ ደረጃ ሰሪዕናዮ ዘለና 6 ክሳብ 9 ሳልሳይ ደረጃ ካብ 12 ክሳብ 24 ደቂ ኣንስትዮ ክጠንሳ ይኽእላ ማለት እዩ ዝኾነ ሆፕፉሊ ተረዲኣትኩም ክትከውን ወይ ከዓ ንእሽተይ ሓበሬታ ረኺብኩም ክትኮኑ ተስፋ ገብር እንድሕር ዳ ሕቶ ወይ ርእይቶ ተልይኩም ኣብዚ ታሕቲ ፀሓፉ ለይኹም እንድሕር ዳ ልዕሊ 10 ሕቶ በፂሑ ተፃሓፍኩም ሕቶታት ካልእቲ ቪድዮ ክገብር እየ ሕቶታት ንምምላስ ማለት እዩ ምክንያቱ ኣብ ናይ በርዝ ኮንትሮል ወይ ከዓ መከላኸሊ ጥንሲ ብዙሕ ሕቶታት እዩ ዝመፅእ ካብ ደቂ ኣንስትዮ ስለዚ ኩላትኩም ፀሓፉ ኢኹም ኣነ ከዓ ካልእቲ ቪድዮ ሰሪሐ ክምልሰልኩም ክፍትን እየ ብዝተረፈ ፅን ኢልክን ስለዝሰማዕኻኒ የቐኒየለይ ቴንክ ዩ